سلام كبرات تخاتاتلتي داسني اكسترا نحجاب استدالو علتا وزيناتات إيرتران أمريكا ملس مهابا إيرترا أسرات مفتحة عبزرزر كتابة كورونا زوهاب إيرترا زي الله مخانا نتقرأي عمل كيتو زوات حدش متنققتا ودب حبرات هاجرات سلفي بلتسقنا إيتيوبيا مسروسيا سمع مختامون كالين زدهز زيناتات حيزلكم متيلغو عبزا چانل دمانا يوتر تخاتاتلتن مخان سابسكرايب كتقبرو بخبري عدمكم إيرترا نتي إمباس أمريكا بسمرا أبناي فيسبوك قوص زوصهم مغلصي كم زي تقبلو أفليتا أبرس ختم إيرترا أسمرا زركب إمباس أمريكا أبناي فيسبوك قوص أبزوصو الصحف سراويت إيرترا كاب كل تقراي كوص إن منغست إيرترا كم زحتته حبير نيرو يتي إمباسي أبتزرقو صحف حبرات منغستات أمريكا حيلتات إيرترا بهوص كاب تقراي كوصو ني إيرترا حاتيتا الله بزعبتهم اب تግራይ بحيلتات ኤርትራን ካልኦት ተዋሳእትን መጋዝ ሰብአዊ መሰላት ከም ዝተፈጸሙ ዝገልጹ እሙናት ጸብጻባት ዘለና ከቢድ ሻቅሎትን አመሐላሊፍና አለና ክብልዩ እቲ ኤምባሲ ዝጻሐፈ ነዚ ጽሑፍ አመልኪቱ ኸአ ንኤርትራ ወኪሉ ሚኒስተር ዜና ኤርትራ ዝኾነ የማነ ገብረ መስቀል በመንገድ ዕላው ናይ ትዊተር ሒሳብ ገይሩ ኣብዛሃቦ ገብረ መልሲ ኤርትራ ነቲ ኤምባሲ አሜሪካ ኣብ አስመራ ኣብ ናይ ፌስቡክ ገጹ ዘውጾ ዘይተደለየ መግለጺ ተነጽጎ ክብል ከጽሕፍን ከሎ እቶም ክስታት ውን ጉግያትን ግምታውያንን በመባልዩ የማነ ገብረ መስቀል ነቲ በኤምባሲ አሜሪካ ዝተዘርግሐ ሓበሬታ መልሲ ሂቡሉ ዘሎ እቲ ናይ አሜሪካ ኣብ አስመራ ዘሎ ኤምባሲ ብተወሳኺ ንሓደ ናይ ማዕከን ዜና ኣሶሺየትድ ፕሬስ ጸብጻብ ኣሰንዩ ነቶም ኣብ ክልል ትግራይ ይፈጸሙ ኣለዉ ዝበሃሉ ዝምታ ጾታዊ ዓመፅን ኣብ ልዕሊ ስደተኛታት ተፈጺሞም ዝበሃሉ ጨውያን መጥቃዕትን ንምርግጋጽ ናጻን ግሉጽን ምርመራ ከካይድ መንግስቲ አሜሪካ ይጽውዕ ከም ዘሎ ይሓቢሩ كمز ذكر أبز حلف سمون وتهدرات إيرترا كاب تجراي كوتون أب تكلل زكاية زلة تصابوتات دو كبلن كفل قديات وتصاي أمريكا تسوي عزن برخوينو إيرترا نيتوبيان جن وتهدرات إيرترا أب كلل تجراي آتيوم يواجو على ونزب الكسي مسرت زي بلو بروباغندا يكبلاين كسب حجينة تزمت زلة كستات أمنت أجو زلوا ኣብ ትግራይ ዘሎ ኩነታት እንዳገደደ ይመጻሉ ኣብ ዘሎ ግዜ ውድብ ሕብራት ሃገራት ሕጂውን ሓደ ሓድሽ መጠንቀቕታ ዝሓዘ ጸብጻብ ኣውጽኡ ይርከብ እቲ ብኣማኻሪ ውድብ ሕብራት ሃገራት ኣብ መከላኸል ናይ ዓሌት ጽንተት ዝኾነ ወጪ ዘሎ ጸብጻብ ከም ዝሕብሮ ኣብ ክልል ትግራይ ዘሎ ገበናት እንዳዛየደ ይመጽእ ከም ዘሎ ብሕጂ ድማ መሊሱ ክገድድ ከም ዝኽእል ይጸብጺቡ እቲ ኣማኻሪ ውድብ ሕብራት ሃገራት ኣብ መከላኸል ናይ ዓሌት ጽንተት ኣብቲ መግለጺኡ ኣብ ክልል ትግራይ ዓመጽ ዘምታ ከምኡ ድማ ናይ መቕታል ገበናት ይፍጸም ከም ዘሎ ዝገልጽ ሓበሬታ كم زموصو اندحر نسبقو حاجزات منجد زي تخفيتو خا كونتات نبز خفق كعرق كم زخونه يغليصو اتا مخارب توسخي ابز اوان منግስት ኢትዮጵያ ንኹሉ ትክልል ዘይ ቋጻጽር በመኾኑ 80 ሚእታዊት አገልግሎት ጥዕና ዝህባ ተካላት ከ ዘይ ሰርሐ ዘለዋ በመኾነን ኮም ድማ ኣብዝ መጽ ሰሙናት ኣብ ክልል ትግራይ በሓፈሻ በፍላይ ድማ ማእከልን መብራቅን ትግራይ ህጹጽ ደረጃ ናብ ራብዓይ ከኣቱ ከም ዝኾነ እዚ ኸኣነ ደረጃ ዓጸቦ ዝሓልፎ በመኾኑ ብጣዕሚ ኣሰካፈ ኩነታት ተፈጢሩ ከም ዘሎ ليو متأنققتا هيبو زلا بزخا تي أمخاري ودوب حورات هاجرات مكلخال صنتات عليت زخونة بعلمزي كونتات تجراي أمانات أفاف كم زلا بمغلاتيو إت كونتات متأنققتا زسدد بمبالي غاليز وا بحجز ودب حبرات هاجراتن ودب تعنا عالمن زقومه هاجرات معروي كتابة كورونا كرخباز تمسرته كوفاكس زبهال ودب أبز ورحي كومدما أبز مس جزيات كتابة زوهابا هاجرات زرزر أوت يلا ازي هاجرات جنزبا وعقمن كومدما درجة قطب ام بزي قدس ما انتي قال حزبتات عالم كاب كتابة كي ترفض حجز ودب ابت كتابة كوهابا يعني لاوت يوزل زرزر ايرترا مسكالو سلسته هاجرات افريقيا اي تسوعتنا لا ኣብቲ ብኮቫክስ ወጪ ዘሎ ከታበት ኮሮና ክውሃባ ምዃንን ተገሊጸን ዘለዋ ሃገራት ካብ ኣፍሪቃ ኤርትራ ታንዛኒያ ብሩንዲ ማዳጋስካርን ጥራየን ኣብተን ከታበት ክውሃባ ዝኾነ ሃገራት ዝርዝር ዘይተጸዋዓ ዘለዋ ካብዘን ሃገራት ድማ ታንዛኒያን ማዳጋስካርን ነቲ ሕማም በመወዳቕ ኣቐዲመን ህዝበን ከታበት ክህባ መደብ ከም ዘይብለን በመግላጸን ካብ ዝርዝር ክወጻእ እንከለዋ ኤርትራ ከምኡውን ብሩንዲ ስለምንታይ ከታበት ከይውሃባ ካብ ዝርዝር ወጪን ዘለዋ ዝኾነ ዝተፈልጠ ነገር የለን በዚ መሰረት ከኣ ከም በዓል ጎረቤት ኤርትራ ዝኾነ ጅቡቲ ኣስታት 108,000 ከታበት ከተዋሃብ ምዃና ክግለጽ እንከሎ ኬንያ ድማ 4.1 ሚልዮን ከታበት ከተዋሃብ እያ ከምዚ ዝከር ቀድሚ ሕጂ እውን ኤርትራ ብቻይናዊ ሃብታም ጃክማ ዝተረገሰ መሸፈነ ኣፍን ካልእ ኮሮና መከላኸል ከም ድማ ሕሙማት ምሕጋዝ ዝጠቅም ናውቲ ነጺጋ ነይራ
ኣብ ኢትዮጵያ ኣብዚ እዋን ገዛኢ ሰልፊ ዘሎ ብቀዳማይ ሚኒስተር ኣብ ኣሕመድ ዝምራሕ ሰልፊ ብልጽግና ምስ ሩስያ ሓቢሩ ክሰርሕ ምእንቲ ምስቲ ኣብ ሩስያ መሪሕነት ዘሎ ሰልፊ ሓደ ስምምዕ ከም ዝፈጸመ ተገሊጹ። እዚ ኣብ መንጎ ኣብ ኣሕመድ ዝምራሕ ሰልፊ ብልጽግናን ብፑቲን ዝምራሕ ሕብረት ሩስያ ዝበሃል ናይ ሩስያ ገዛኢ ሰልፊ ናብ ዝተገብረ ስምምዕ ብወገን ብልጽግና በኪላ ሁሬሳ ብወገን ሩስያ ድማ አንድሬ ኬሎሞቭ ዝፈረምዎ ኮይኖም እቲ ናይ ሰልፊ ብልጽግና ተወካሊ ዝኾነ በኪላ ኣብ ዝሃቦ መግለጺ ከዓ ሰልፊ ብልጽግና ካብቲ ናይ ሩስያ ገዛኢ ሰልፊ ዝኾነ ሕብረት ሩስያ ብዙሕ ክመሃር ከም ዝኾነ ኣብ መንጎ ኢትዮጵያን ሩስያን ብዘሎ ናይ ነዊሕ ዓመታት ዝምድና ድማ ብሰልፊ ደረጃ ንዝህሉ ጉዳያት ክፈትሑ ተሰማሚዖም ከም ዘለዎ ገሊጹ። ኤርትራ ሕጂ ብሰንኪ እምነቶም ተኣሲሮም ዝጸንሑ ዜጋታት ፈቲሓ ከም ዘላ ሓደ ዓለም ለኸ ስምረት ክርስቲያን ዝበሃል ውድብ ኣፍሊጡ። እቲ ውድብ ኣብ ተዘርጊሕዎ ዘሎ ጸብጻብ ኤርትራ ኣብ ዝሓለፉ ቀረበ መዓልታት በጠቕላላ ክሳብ 70 ዝኾኑ ተኸተልቲ ኢቫንጀሊስት ቤተክርስትያንን ኦርቶዶክስ ቤተክርስትያንን ዝኾኑ ዜጋታት ካብ 3 ዝተፈላለዩ ኣብያተ ማእሰርቲ ኣውፂኣ ናጻ ለቂቓ ከም ዘላ ኣፍሊጡ። ካብቶም ሕጂ ተፈቲሖም ዘለዉ ብሰንኪ እምነቶም ኣብ ትሕቲ ቀይዲ ዝጸንሑ ዜጋታት 21 ደቂ ኣንስትዮን 43 ደቂ ተባዕትዮን ካብቲ ኣብ ከባቢ ኣስመራ ዝርከብ ማይ ስርዋን ዓዲ ኣብየቶን ዝበሃል ኣብያተ ማእሰርቲ ካብ 2 ክሳብ 12 ዓመታት ተኣሲሮም ድሕሪ ምጽናሕ ተፈቲሖም ከም ዘለዉ ገሊጹ። እተን ዝተረፋ 6 ደቂ ኣንስትዮ ድማ ኣብ ዝሓለፈ ዓመት ወርሒ 9 ኣብ ጎደናታት እንዳሰበኻ እንከለዋ ዘርኢ ተንቀሳቓሲ ስእሊ ኣብ ማሕበራዊ ገጻት ኢንተርኔት ድሕሪ ምዝርግሑ ኣብ ከተማ ደቂ ኣምሓራ ተኣሲረን ድሕሪ ምጽናሕ ሕጂ ናጻ ተለቐቐን ከም ዘለዋ ተሓቢሩ። ነዚ መፍታሕ ናይ እምነት እሱራት ኣመልኪታ ከዓ ሓንቲ ኢንደ ካቶሊክ ኒውስ እትበሃል ማዕከን እዚ መፍታሕ ናይዞም ብሰንኪ እምነቶም ተሓይሮም ዝጸንሑ ዜጋታት ዘሐግሱ እኳ እንተኾነ ኤርትራ ግና ነዚ መፍታሕ ኣቓልቦም ማሕበረሰብ ዓለም ካብቲ ኣብ ትግራይ ጌራቶ ዘላ ምትእታው ንምጥምዛዝ ከይከውን ጥርጣረታት ከም ዘሎ ገሊጻ። ከምዚ ዝከረ ኣብ ዝሓለፈ ዓመት ወርሒ 12 ብጀካዞም ሕጂ ተለቐቖም ዘለዉ እሱራት ካልኦት 24 ተኸተልቲ መሰኻኽር የህዋ ክሳብ 26 ዓመታት ድሕሪ ዝጸንሐ ማእሰርቲ ተፈቲሖም እዮም ነይሮም። ሩስያ ኣብ ፈለማ ናይ ዝሰሙን ኣሌክሲ ናቫልኒ ብምድጋፍ ኣብ ዝተኻየደ ሰላማዊ ሰልፊ ከም ዝተሳተፉ ዝገለጸቶም ዲፕሎማሰኛታት ጀርመን፣ ሽወደንን ፖላንድን ኣባሪራ። ሚኒስተር ጉዳያት ወጻኢ ሩስያ እቶም ዲፕሎማሰኛታት ኣብቲ ብዕለት 23 ጥሪ ዝተኻየደ ዘይሕጋዊ ሰልፊ ተቃውሞ ከም ዝተሳተፉ ክሕብር እንከሎ ሃገራት እቶም ዲፕሎማሰኛታት ከምኡ ድማ ብሪጣንያ፣ ኣሜሪካ፣ ፈረንሳይን ኤውሮጳዊ ሕብረትን ነቲ ምስጓ ኮኒነኦ እየን ዘለዋ። ብ23 ከምኡ ድማ 31 ጥሪ ንኣሌክሲ ናቫልኒ ንምድጋፍ ኣብ ዝተኻየደ ሰላማዊ ሰልፊ በመኣይት ኣሽሓት ዝቝጸሩ ሰባት ድሕሪ ምስታፎም በሽሓት ዝቝጸሩ እዮም ተኣሲሮም። እቲ ምስጓግ ናይቶም ዲፕሎማሰኛታት ቀንዕና ዘይብሉ ምዃኑ ዝገለጸት ጀርመን ሩስያ ዳግሚ ግምት እንተዘይገይራ ብዘይ ምላሽ ከም ዘይተሓልፍ ሓቢራ። ናታ ዲፕሎማት ኣብቲ ናይ ተቃውሞ ሰልፊ ምስታፉ ዝገልጽ ሓበሬታ መሰረት ዘይብሉ እዩ ዝበለት ሽወደን እውን ግቡእ ምላሽ ናይ ምሃብ መሰላ ኣብ ቦትኡ ከም ዘሎ ክትገልጽ እንከላ ፖላንድ እውን ብወገና እቲ ናይ ምስጓግ ስጉምቲ ኣብ ዝምድና ክልቲአን ሃገራት ንዘሎ ቀልውላው ዘዕርግ ክትብል እያ መግለጺ ኣውፂኣ ትርከብ። ሓላፊ ወጻኢ ጉዳያት ሕብረት ኤውሮጳ ዝኾነ ጆሴፍ ቦረል ንኤውሮጳዊ ሕብረት ወኪሉ ኣብ ዝሃቦ ርእይቶ ነቲ ውሳነ ኣዝዩ ከም ዝኹንኖን እቶም ዲፕሎማሰኛታት መስመዝነቶም ኣብ ዘይመጣጠን ነጥፈታት ተሳቲፎም ንዝብል ክስ እውን ከም ዝነጽጎን ይሓቢሩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።